ኣትናቴዎስ ምስ ቄርሎስ ተባዕ ድዮስቆሮስ ብፁዓን ሃዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ ቅድስት እያ ብኽቡር ደሙ ዘፍረያ ክርስቶስ ጌታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ ቅዱስ እግዚኣብሔር ኣምላኽና ክሳብ እዚ ዕለት እዚ ብሰላም ብጥዕና ስለ ዝሓለወና ክብርን ምስጋናን ንዘለኣለም ዓለም ንዑ ይኹን። ናይ መብርሃን ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ኣቦታትና ጸሎትን በረኸትን ምስ ኩላትና ይኹን። ደጊምና እግዚኣብሔር ብዓይኒ ምሕረቱ ጠሚቱ ንዓና ነዞም ሓጥኣን ምጻድቃን ፀሓይ እናብረቐ ዝናብ እንዳዝነበ ስለ ዝጓሰየና ክብርን ምስጋናን ንዘለኣለም ዓለም ንዑ ይኹን። ሕራይ ሎማዓንቲ ከም ፍቓድ እግዚኣብሔር ኣምላኽ ዘለኒ ሓሳብ ወይ ድማ ከመሓላልፎ ዝደለኹ መልእኽቲ ሕፅር ዝበለ ኮይኑ ንሱ ከዓ ብዛዕባ እዚ ኣብ እስራኤል ዘሎ ኩነታት እዩ። ኣብ እስራኤል ዘሎ ኩነታት ምናልባት እቶም እስራኤል ዝነበርናን እቶም እስራኤል ዘለውን ሰባት ይፈልጥዎ እዮም። ንንውሕ ዝበለ ዓመታት ኣብኡ ዝቕመጥ ህዝቢ ስለ ዝኾነ እቲ ህይወት ናይ እስራኤል እንታይ ይመስል ኩሉ ሰብ ይፈልጦ እዩ፣ ካብኡ ስውር ኣይኮነን። ምናልባት ሕጂ ግን ብስደት ምኽንያት እውን ካብ እስራኤል ከም ኩሉ ሰብ ተንቀሳቒሰ ስለ ዘለኹ ንኩሉ ሰብ እውን ብስልኪ ደዊልካ ምርካብ ኣጸጋሚ ስለ ዝኾነ በዛ ኣጋጣሚ ምናልባት ነዚ ቪድዮ ንዝርእዩ ወይ ድማ ዝበጽሖም ወገናት ኩሎም ኣብ እስራኤል ዘለዉ መልእኽቲ ከመሓላልፍ ይደሊ። ንሱ ከዓ ትማሊ ቀዳም 2 መስከረም 2023 ኣብ ተል ኣቪቭ ኣከባቢ ናይ ኢትዮጵያ ኤምባሲ ተሓሲቡ ዝነበረ ወይ ድማ ተመዲቡ ዝነበረ ናይ ህግደፍ ብስም 1 መስከረም ዝተሰመየ ግናኸ ናይ ፕሮፓጋንዳን ናይ ጸርፍን ናይ ዘለፋን ናይ ጥልመትን መደብ ነይሩ። ንዕኡ ስዒቡ ከዓ ብዙሕ ሽግር ብዙሕ ህውከት ከም ዝተፈጥረ ብዙሓት ወገናት እውን ብእምኒ ብበትሪ ጥራሕ ዘይኮነስ ብጥይት ናይ እስራኤላውያን ፖሊስ ከም ዝተሃርሙ ሕክምናታት እስራኤል ኢክሎቭ፣ ወልፍሰን ከምኡውን ዓበይቲ ሕክምናታት ኣብቲ ከባቢ ባርዲስካ ዘሎ በታክቲቫ ዘሎ ኩሉ ብዙሓት ሕሙማን ወይ ድማ ብዙሓት ዝተሃርሙ ሰባት ዝተጎድኡ ሰባት ኣብ ኢመርጀንሲ ሒዘን ከም ዝነበራ ወይ እውን ክሳብ ሕጂ ዝሕክሙ ወገናት ከም ዘለዉ ኣብዚ ናይ እስራኤል ማሕበራዊ ሜድያታት ወይ ድማ ቴሌቪዥናት ካልእ ካልእ ብዕብራይስጥ ቋንቋ፣ ብኣምሓርኛ ቋንቋ ከምኡውን ብእንግሊዝኛ ቋንቋ ክፍኖ ዝቐነየ መደባት ክንከታተሎ ቀኒና። ኣነ ብውልቀይ እዚ ዝነበረ ሓበሬታታት ብማሕበራዊ ሜድያ ጥራሕ ዘይኮነስ ደድሕሪ ኤርትራ እስራኤል እውን ርእሳ ዝኸኣለት ወይ ድማ ዓድና ኮይና ንቕመጠላ ዝነበርና ዓዲ ከም ምዃና፣ ስለዚ ልክዕ ከም ኣብ ኤርትራ ዘሎ ህዝቢ እቲ እስራኤል ዘሎ ህዝቢ እውን ማዕረ ማዕርኡ ጉዳዩ የገድሰና እዩ። ዝረኸቦ ሽግር የሕምመና እዩ። እቲ ዝረኸቦ ረሃዋ እንተተረኺቡ እውን የሐጉሰና እዩ። በዚ መንፅር ብማሕበራዊ ሜድያ ጥራሕ ዘይኮነስ ስድራ ቤትና ኩሎም ወገናትና፣ ኣሕዋትና፣ ኣሓትና ኩሉ ሰብ ኣብኡ ስለ ዘሎ ብቦታ ደኣ ንፈለ እምበር እቲ ዘሎ ህሉ ኩነታት ካባና ስውር ክኸውን ኣይክእልን። ኩሉ ሰብ ዝግምቶ እዩ ወይ ድማ ኩሉ ሰብ ክፈልጦ ዝኽእል እዩ። ካልእ እዚ ኮይኑ እቲ ኩነታት ምናልባት ብዛዕባ እቲ ዝነበረ መደብ ወይ ድማ እቲ ኣብ እስራኤል ዘሎ ኤምባሲ ስርሑ፣ ተግባራቱ፣ እቶም ንዕኡ ዝስዕቡ ኣካላት ፍኖተ ሰላም ያራታ እቶም ንዕኡ ዝስዕቡ ኣካላት ፍኖተ ሰማዕታት ንበሎም፣ ሓደ ልቢ ንበሎም፣ ብጥቕሉል ግን ኣካላት ህግደፍ ወይ ድማ ደገፍቲ ናይቲ ስርዓት ብወግዒ ኣኼባ ዝገብሩ፣ ብወግዒ ክዳኖም ኣስፍዮም መንነቶም ገሊጾም ኣብ እስራኤል ካብ ዝንቀሳቐሱ ነዊሕ ዓመት ኮይኑ እዩ። ብወገን እቲ ዓመፅ በፂሕኒ ፖለቲካዊ ዕቑባ ክሓትት መፅአ ኢሉ ሽግሩ ኣብ ኣደባባይ ይዛረብ ኣንጻር ዓመፅ ዝንቀሳቐስ ዘሎ ኣብ እስራኤል ዝርከብ ኤርትራዊ ህዝቢ ከዓ ብዙሕ ግዜ ተቃውሞ ኣስሚዑ እዩ። መንግስቲ እስራኤል ነዚ ነገር እዚ ፅቡቅ ገይሩ ይፈልጦ እዩ። ግና ንኩሉ ነቲ ዓማፅን ተዓማፅን ነቲ ምስ ኤምባሲ ዝሓበረን ካብ ኤምባሲ ርሒቑ ዝጽረፍ ዝውዕልን ክዋረድ ዝውዕልን ብኤርትራዊ ከም ዘይኮነ እውን ብኣደባባይ ዝንገረሉን ብማዕረ ርእዩ ማዕረ ዓይነት ወረቐት፣ ማዕረ ዓይነት ኬዝ፣ ማዕረ ዓይነት ኣጠማምታ ይርኢ ከም ዝጸንሐ ንፈልጦ ኢና እቶም ኣብ እስራኤል ዘለና ሰባት ወይ ድማ እስራኤል ዝነበርና ሰባት። ስለምንታይ እዚ መንግስቲ እስራኤል ከምኡ ዓይነት ስጉምቲ ይወስድ ነይሩ? እዚ ካልእ ግዜ ክንዛረበሉ ኢና። ኣጋጣሚ ኣብ ዝሓለፈ ተዛሪበሉ ኣለኹ። ሕጂ ዘገድሰኒ ዘሎ ወይ ክብሎ ዘለኹ ግን ብሓፈሻ እቲ ኣብ እስራኤል ዝነበረ ኩነታት እግዚኣብሄር ብሰላም፣ ብዘይ መጉዳእቲ፣ ብዘይ ስንክልና፣ ብዘይ ሞት ነቶም ዝተፈላለዩ ወገናት ብጥዕና ክመልሶም፣ እቲ ዝተሃረሙ ብጥይት ይኹን ብዝተፈላለዩ ነገራት ከኣ እግዚኣብሄር ቁስሊ ከልቢ ክገብረሎም፣ ናብቲ ንቡር ህይወቶም ዝምለስሉ ሰዓትን ግዜን ከሕጽረሎም ዘለኒ ተስፋ ወሰን የብሉን። ዋላ እውን ነቲ ኣብ ኤርትራ ዘሎ ጸረ ሰላም፣ ጸረ ሰብኣውነት ዝኾነ ስርዓት ደጊፎም ዝተሳተፉ፣ ዝተሃርሙ፣ ዝተጎድኡ እንተልዮም እውን፣ ሽሕ እኳ ዕሽነቶም ኣብ ከምኡ እንተውደቖም፣ ኣሕዋትና ክሳዕ ዝኾኑ ግን ክፉእ ክረኽቡ ኣነ ብውልቀይ ድሌት የብለይን። ኤርትራዊ ስለ ዝኾንኩ ጥራሕ ዘይኮነስ፣ ሰብ ሕልና ዘሎ ሰብ እውን ጸላኢኡ ሕማቕ ክረክብ ወይ ድማ እቲ ንምስዳዱ ዝቃለስ ዝጽዕር ሰብ ክስንክል፣ ካልእ ካልእ ነገራት ከጋጥሞ ድሌት የብሉን። ምናልባት ናትና ናይ ኤርትራውያን ጉዳይ ግን ኣብ ጉዳይ ምሕደራ ኣይኮነን ባእስና፣ ኣብ ጉዳይ ፖለቲካ ኣይኮነን ባእስና፣ ኣብ ጉዳይ ፖለቲካል ሲስተም ኣይኮነን ባእስና፣ ኣብ ጉዳይ ህልውናን ዘይህልውናን እዩ፣ ኣብ ጉዳይ ዓማጽን ተዓማጽን እዩ። ተቐተል ዝብልን ኣይቅተልን ዝብልን፣ ተረገጽ ዝብልን ኣይርገጽን ዝብልን ከም ምዃኑ መጠን፣ ኣብ እስራኤል ዘሎ ጉዳይ ከኣ ብዝያዳ ካብ ካልእ ዓለም ፍልይ የብሎ። እዚ ማለት እቲ ኤምባሲ ብዘለዎ ሓይሉ፣ ብገንዘቡ፣ ብጉልበቱ፣ ብኩሉ እንትንኡ ክሳብ ቅተልዎም ኢሉ ዝእውጅ ኤምባሲ ክሳዕ ዘሎ፣ ናይ እስራኤል መንግስቲ እውን ሲርየስ ኮይኑ ነቲ ናይ ኤርትራውያን ጉዳይ ስለ ዘይረኣዮን ክሪኦ እውን ድሌት ስለ ዘይብሉን፣ ከምኡ ከዓ እቲ UNHCR ዝበሃል ኣብ እስራኤል ዘሎ ቤት ጽሕፈት እቲ ግቡእ ስርሑ ናይ UNHCR ክሰርሕ ስለ ዘይከኣለ፣ ኤርትራዊ 15 ዓመት ኣብ እስራኤል ተቐሚጡ ከም ኩሉ ሰብ፣ ከም ኩሉ ኣብ ካልእ ዓለም ዘሎ ናይ ዕቑባ ሓታቲ ናይ UNHCR ወረቐት ክረክብ ዝግብኦ ግና ወረቐት ንክረክብ ንዓመታት ይሓትት። ከይረኸበ ከዓ 15 ዓመት ሙሉእ ቀንፈዘው ይብል ኣሎ እቲ ኤርትራዊ። ብኡ ኢና ከዓ ሓሊፍና፣ ኩሉ ሰብ ብኡ ይነብር ኣሎ። ስለዚ እምበኣር ከምቲ ዝበልክዎ ንኩሎም ወገናትና፣ ንኩሎም ኣሕዋትና፣ ንኩሎም ኣሓትና፣ ንኩሉ እቲ ኤርትራዊ ኣብ ስደት ዘሎ፣ ኣብ እስራኤል ኣብ ሽግርን መከራን ዝነብር፣ ከም ሓዊ ብወርቂ ተፈቲኑ ለይትን መዓልትን ምስ ኩሉ ሽግራቱ ጸይሩ ኩሉ ግዜ ነዚ ነገር እዚ መኪቱ ጠጠው ኢሉ ዝንቀሳቐስ ዘሎ ወይ ድማ እዚ ህይወት ዝሓልፍ ዘሎ ኩሉ ወገን ሰላም የብሉን፣ ድቃስ ስኢኑ ይትረፍ ዶ እቲ ኣብ እስራኤል ዘሎ ሰብ፣ እቲ ካብ እስራኤል ወጻኢ ዘሎ ሰብ እውን ምስቲ ዝነበረ ነገራት ክድቅስ ዝኽእል ሕልና ዘለዎ ሰብ የለን። በዚ ምኽንያት እምበኣር ንኩልኹም ወገናት እግዚኣብሄር ክበጽሓኩም፣ እግዚኣብሄር ሰላሙ ክህበኩም፣ እቶም ዝተሃርሙ ይኹኑ ዝተጎድኡ ከዓ እግዚኣብሄር ቁስሎም ፈዊሱ ብጥዕና ብሰላም ነናብ ቦትኦምን ነናብ ንቡር ህይወቶምን ክመልሶም ናይ እግዚኣብሄር ኣምላኽና ቅዱስ ፍቓድ ይኹን። ንኩልኹም ከዓ እግዚኣብሄር ዝሓሸ መጻእን ዝሓሸ ህይወትን ክህበኩም ተስፋ ይገብር። ብጠቕላላ ግን ብፍላይ እቶም ኣብ እስራኤል ዝነበርና እሞ ኣብ ስደት ዘለና በዓል ኣሜሪካ፣ በዓል ካናዳ፣ ብፍላይ ከዓ በዓል ካናዳ ዘለና ሰባት ህይወት ኣብ እስራኤል ዘሎ ወገንና ንሕና ዝነበርናሉ ንፈልጦ ስለ ዝኾነ፣ ስጋና ዳ ይርሓቕ እምበር ሕልናና ኣብኡ ስለ ዘሎ፣ እቲ ስቓይ እውን ኩሉ ግዜ ኣብ ጎንና ምሳና ኣብ ዝባንና ስለ ዘሎ፣ ነዚ ጉዳይ እዚ ብዕቱብ ርኢና እቲ ክንገብሮ ዝኽእል ነገር ክንገብር ይግብኣና እዩ። ክንገብሮ ዝግብኣና ኩሉ ዓይነት ነገራት ክንገብር መታን ክንዝንግዕን ክንታኸስን ክንድቅስን ኣይግብኣናን እዩ። ኩሉ ግዜ ብንቕሓት ክንሪኦ። I hope፣ እወ፣ ኩሉ ሰብ ነቒሑ ዝሪኦ ዘሎ ድቃስ ስኢንሉ ዘሎ ጉዳይ እዩ፣ ፈልጥ እየ። ነገር ግን ካብዚ ንላዕሊ ክንሰርሓሉ ዝግብኣና ነገር ምዃኑ በዚ ኣጋጣሚ ንኹሉ ሰብ ለዋይ ከመሓላልፍ ይደሊ። ብሓፈሻ ግን እቶም ኣብ እስራኤል ዘለኹም ወገናት እቲ ዝነበረ ኪደት ናይቲ ናይ ኤርትራ ዘሎ ስርዓት ነቲ ህዝቢ ኣብ ዝተፈላለየ ኣጋጣሚ ናብ ምንቋቱ ክሳዕ ሞት እውን እንተኾነ ክስራሕ ዘለዎ ስራሕ ይሰርሕ ከም ዝጸንሐ ኩላትና ንፈልጥ ኢና። ብዝተኻእለ መጠን ከኣ ሰብ ስለ ውልቃዊ ናጽነቱን ስለ ናይ እኩብ ናጽነቱን ክቃለስ ባህርያዊ ስለ ዝኾነ፣ ባህርያዊ ጥራሕ ዘይኮነ እውን ግዴታ እውን ስለ ዝኾነ፣ እዚ ጻዕሪ እዚ ብዝያዳ ካብ ካልእ ዓመት ብዝተዓጻጸፈ ስለ ሓቅን ርትዕን ስለ ፍትሕን ብኹሉ ዓይነት ነገራት ተዳሊናሉ ወይ ድማ ጽዒርናሉ፣ እቲ ዝግባእ ፍትሕን እቲ ዝግባእ ርትዕን ኣብ ባይታ ክመጽእ ክንጽዕር ክንክእል ኣለና። ብርግጽ ኣብ እስራኤል ዘሎ ኩነታት ብክልተ ብሰለስተ ነገራት ዝተሓላለኸ ስለ ዝኾነ፣ ብዓብዪ እቲ መንግስቲ እስራኤል ኣብ ልዕሊ ኤርትራውያን ስደተኛታት ዘለዎ ግጉይ ኣረኣእያን ኣጠማምታን፣ ከምኡ ከዓ ውሽጣዊ ፖሊሲ እውን ተደሚርዎ ምስቲ ናይ እስራኤል ዘሎ ግዕዙይ ኣሰራርሓ ናይቲ ኣብ ኤርትራ ዘሎ ኤምባሲ፣ ኣብ እስራኤል ዘሎ ናይ ኤርትራ ኤምባሲ፣ እዚ ኩሉ ኩሉ ተደማሚሩ ነቲ ኣብ እስራኤል ዘሎ ህዝቢ ብጣዕሚ ኣዝዩ ፈታንን ኣዝዩ ኣሸጋርን ኩነታት ከም ዝነበረን ከም ዘሎን ኩላትና ንፈልጥ ነይርናሉ ኢና። ነዚ ኩሉ ሽግራት እዚ ጸይሩ ግን እቲ ብሕልኖ ዝነብር፣ ርትዕን ሓቅን ፍትሕን ክነብር ኣለዎ ወይ ድማ ተረጊጸ ኣይከይድን እየ ዝብል ወገን ግን ነዚ ነገር እዚ ፈንጢሱ ብክልተ እግሩ ጠጠው ኢሉ ይኸይድ ከም ዝጸንሐ ከዓ ኩላትና ንፈልጥ ኢና። ኣካል ናይቲ ዝነበረ ጉዕዞ ስለ ዝኾንና ማለት እዩ። ስለዚ እዚ ኮይኑ እዚ ግን፣ በዛ ኣጋጣሚ ኩላትኩም ብሰላም ብጥዕና ክትህልዉ ዘለኒ ተስፋ እንዳገለጽኩ፣ ንዝቐጻሊ ኪደት ወይ ድማ ንዝቕጽል ጉዕዞ ህይወት ግን፣ ኣብቲ ዝሓለፈ ዓመታት ብዙሕ ሸለልትነት ተራእዩ፣ ብዙሕ ብንቕሓት ዘይምጥማት ተራእዩ። ምክንያቱ ካብ ማሕበራዊ ኣነባብራ ጀሚርና ክሳብ ቤተ ክርስቲያን ዘሎ ኪደት ብዙሕ ሽግርን ብዙሕ ነገራትን ክፍጠር ጸኒሑ። እዚ ከዓ እቲ ገሊኡ ሰብ ጨኪኑ ነቲ ዘሎ ነገር ተቃይሙ ጠጠው ክብል ከሎ ብጎኒ ለስላሳ ኣካይዳ ዘለዎ ክልተ ገጽ ዝርኢ ኣብቲ ናብቲን ዝውዕል ኣብቲ ናብቲን ዝሓድር ሰብ ኣጋጣሚታት ይፍጠር ስለ ዝነበረ፣ ብድምር ክንሪኦ ከለና ከዓ እቲ ህዝቢ ለውሃት ስለ ዘለዎ ሎሚ ዶ ጽባሕ እንዳበለ ዝሓስብ ሰብ ሕድገት ዝገብር ህዝቢ ኤርትራዊ ኣብ እስራኤል ስለ ዝጸንሐ፣ ምናልባት እዚ ኤምባሲ ብልኡኻቱ ገይሩ ብዙሕ ነገራት ክሰርሕ ጸኒሑ፣ ብዙሕ ነገራት ኣበላሽዩ እዩ። ብርግጽ ክከሓድ ዘይግብኦ ነገር ወይ ድማ ክከሓድ ዘይክእል ነገር ብዙሕ ነገር ኣበላሽዩ እዩ። እዚ ከዓ ሰብ ኣብ እስራኤል ኣብ ሓደ ንእሽተይ ሃገር እሞ ከዓ ክወፅእ ዘይክእል መሰሉ ዘይተሓለወሉ ህዝቢ፣ እንተሞትካ ሬሳኻ ኣይከይድን እዩ ተባሂሉ ሰብ ምስ ሞተ ሬስኡ ማዕረ ክንደይ ሽግርን መከራን ከም ዘጋጥም ኩሉ ሰብ ይፈልጦ እዩ። ሬሳ ሰብ ምስ ሞተ ኣበይ ዓዱ፣ ኣበይ ኣበ ነብሱ፣ ኣበይ ቤተ ክርስቲያን ተቃዋሚ ድዩ ደጋፊ ድዩ እንዳበልካ ካብ ሞቱ ድሕሪ ሞቱ ዘሎ ሽግርን መከራን ከም ዝበዝሕ ኩላትና ኣብ እስራኤል ዘለና ሰባት ወይ ድማ ዝነበርና ሰባት ዝነበርናሉ ስለ ዝኾነ፣ ገሊኡ ሰብ ምስ ሞተ ኣበይ ክኣቱ ኢሉ ፈሪሑ፣ ገሊኡ ሰብ ኣብ ኤርትራ ዘሎ ንብረቱ ይኹን ካልእ ካልእ ምስ ሃገርዎ፣ ብዝተፈላለየ ኣጋጣሚ ምስ ተጨነቕዎ ናብቲ ኤምባሲ ዝመላለስ ሰብ ኣሎ። እዚ ከዓ ኣንጻር ዕላምኡን ኣንጻር ሕልንኡን 10 ግዜ ተገደድ፣ 10 ግዜ ተጨነቕ፣ ናብቲ ናቶም ሓሳብ እንተ ደኣ ኣቲኻ፣ ካብ መሰረቱ ኣንጻር ሕልናኻ ምኻድ እዩ። እቶም ካልኦት ግን ብመደብ ብዕላማ ሓሲቦምሉ ረድዮምሉ ዝኣተውዎ ስለ ዝኾነ ንሶም ልቢ ክገብሩ፣ ምስ ፍትሒ ክኾኑ፣ ኣንጻር ዓመፅ ጠጠው ክብሉ፣ ስለ ውልቃዊ ናጽነቶም ሓርነቶም ኣዊጆም ክኸዱ ናቶም ጉዳይ ይኸውን። እቲ ብኣንጻሩ ዘሎ ወገን ከዓ ጻዕሩ፣ ቃልሱ፣ ገድሉ ንዕኡ ጥራሕ ዘይኮነ እውን ንዕኦም እውን ስለ ዝኾነ ነዚ እውን ከስተብህልሉ ይግብኦም እዩ። ምስ ግዜ ብዙሓት ካብ ጸጋም ናብ የማን ዝተመልሱ ከም ዘለዉ ንፈልጥ ኢና። ኣብ የማን ዝነበሩ ናብ ጸጋም ዝኸዱ ከዓ ብዙሓት ኣለዉ። ስለዚ እቲ ዝኸይድ ዝመጽእ ንሱ ንዕኡ ዝምልከት ኮይኑ ኩሉ ሰብ ክገብሮ ዘሎ ግን፣ እቲ ዘሎ ሓቂ ኣብ ባይታ ዘሎ ነገር ይትረፍ ኤርትራዊ ኮንካ ዓለም ምልኡን ስለ ትፈልጦ እሞ ካብ እስራኤል ተቐሚጥካ መውፅኢ የብልካ መእተዊ የብልካ ነቲ ኪድ ኢሉ ብጮግራፍ እንዳጨርጎፈ ብሱዳን ድዩ ብኢትዮጵያ ብብረት እንዳሰሓተ ዘፋነወካ ኣብ መገዲ ኣብ ሲና ኣብ ግብፂ ኣብ ዝተፈላለየ ነገር ግፍዕን ሽግርን ረኺቡ ኣብ እስራኤል ከዓ ቅቡልነት ዘይረኸበ ብጠልጠል ብጎቦ ልቡ ግን ከዓ ነዚ ፀይሩ ዝነብር ዘሎ ህዝቢ፣ ካብቲ ዝሓለፈ ግዜ ብሕጂ ዘሎ ግዜ ኣይነውሕን እዩ። ብዓብዪ ከዓ ሕልና ስለ ዝዓበየ ወይ ድማ ሕልና ስለ ዝዓቢ ምስ ሕልናኻ ተሰማሚዕኻ ኣንጻር ዓማፂ ጠጠው ምባል ዘይምግዛእ እዚ ናይ ሰብ ባህሪ እዩ። እዚ ከዓ ብትኽክል ኣብ እስራኤል ተራእዩ ተፈጺሙ እዩ። ነዚ ነገራት እዚ ግን ብዙሕ መስዋእቲ እዩ ተኸፊሉሉ፣ ብዙሕ ውርደት እዩ ተኸፊሉሉ፣ ብዙሕ መከራ እዩ በፂሕዎ ሰብ፣ ብዙሕ ሽግር እዩ ረኺቡ ሰብ። ምናልባት ብዓለም ለኻዊ ሕጊ ክንሪኦ ከለና ወይ ድማ ኢንተርናሽናል ነገር ክንሪኦ ከለና ሓደ ኤምባሲ ናይ ዜጋታቱ ውሕስነት ከገድሶ ዝግብኦ እዩ። ሓደ ኤምባሲ ንዜጋታቱ ብማዕረ ሰርቪስ ክህብ ዝግብኦ እዩ። ንኣብነት ኣብ እስራኤል ኤርትራውያን ፓስፖርት ኣብ ዝደልዩሉ ግዜ ናይ ፕሮሰስ ናይ ሽወደን ክኸውን ይኽእል፣ ናይ ዝተፈላለየ ነገራት፣ ንሳቶም ናይ ኤርትራዊ ወረቐት መረጋገፂ ኣብ ዝደልዩሉ ሰዓት ኣብ እስራኤል ዘሎ ኤምባሲ ሰርቪስ ኣገልግሎት ኣይህብን እዩ። እዚ ስለ ዘይገብር ከዓ ሰባት ተፈራሪሖም፣ ተጨኒቖም፣ ገንዘቦም እንዳኸፈሉ፣ ዕላምኦም ገዲፎም፣ ኩሉ ነገራቶም ፋሕፋሕ ኣቢሎም ኣብቲ ኤምባሲ ከም ዝጽመዱ ይገብር። ነዚ ክገብሩ ዘይደለዩ ሰባት ከኣ ዝተፈላለየ ጸርፊ ይወሃቦም፣ ዝተፈላለየ ውርደት ይቕበሉ። ነዚ ጸርፊ ዝጸይሮም ጠጠው ዝበሉ ንዕላምኦም ምንም ዘሰክፍ ነገር የለን። ደቂሶም ይሓድሩ። ዕላምኦም ከኣ ከም ዓቕሞም ዘገም እናበሉ ክሳብ እዚ ሕጂ ዘሎ ደረጃ በጺሑ ይርከብ ማለት እዩ። እቲ ሕልንኡ ሸይጡ ፈሪሑ ክመሳሰል ዝደለ ሰብ ከኣ ኩላትና ስለ ንፈልጥ ዝርዝር ኣይደልን እዩ። ኣብቲ ኤምባሲ ሕልኽልኽ ክብል፣ ለሓስሓስ ክብል ይውዕል። ኣብ ዝኾነ ዝግበር ምዕግርጋር፣ ኣብ ዝኾነ ዝግበር ኣንጻርቲ ሰላምን ዲሞክራስን ዝጠልብ ዘሎ ወገን ዝግበር ምዕግርጋር ከኣ ዝያዳ ኤርትራውያን ዝያዳ ተኣመንቲ ኮይኖም መታን ክርከቡ ብቕድሚት ዝስለፉ ከኣ ንሳቶም እዮም። ስለዚ እምበኣር ከመይ ጌርና ናብዚ ጉዳይ ክንሕዞ ዘለና? ስለ ውሕስነትና ክንብል፣ ስለ ሕልናና ክንብል፣ ስለ ኣንጻር ዓመፅ ጠጠው ናይ ምባልና ነገር ክንብል ከመይ ጌርና ብጥበብ፣ ከመይ ጌርና ብውሕሉል ኣገባብ ክንሕዞ ከም ዘለና ወይ ድማ ክትሕዝዎ ከም ዘለኩም ዝያዳይ ንስኻትኩም ትፈልጡ ኢኹም። ኣነ ሕጂ ክብሎ ደልየ ዘለኹ ግን ንኹሉ ሰብ ምርካብ ስለ ዘይከኣል ንኹልኹም እቶም ዝረኸብናኩምን እቶም ዘይረኸብናኩምን ብጠቕላላ እቲ ዘሎ መድረኽ ሓሊፉ ጽባሕ እዚ ናይ ሎማዓንቲ ታሪኽ ኮይኑ ዝንገረሉ ሰዓትን ግዜን ክመጽእ እግዚኣብሔር ናቱ ቅዱስ ፍቓድ ይኹነልና። ኩላትኩም ከኣ ምናልባት ምስ ጸበበ እዩ ዝርሂ፣ ከይጸበበ ኣይርሁን እዩ። ለይቲ ኣብ ምጉሑ እዩ ዝጽልምት፣ ወይ ድማ ሓደ ለይቲ፣ ለይቲ ኮነ እንትኸቢድ፣ ክወግሕ ከሎ እዩ ዝኸብድ። ስለዚ ነገራት ኣብ ምጉሑ ከኣ ክኸብድ ግድን ስለ ዝኾነ፣ ግዜ ይነውሕ፣ ጉልበት ይወስድ፣ መከራ ይበዝሕ፣ ካልእ ካልእ ይመጽእ እምበር፣ ምስ ሓቂ ጠጠው ዝበለ ሰብ ተረቲዑ ኣይፈልጥን። ዝያዳ ኩሉ ሕልንኡ ርጉእ እዩ። ዝያዳ ኩሉ ዘሰክፎ፣ ዘጨንቆ፣ ግልጽ ምልጽ ዘብል ነገር የብሉን። ከምዚ ዓይነት ሰብ ንሕልንኡ፣ ንኣእምርኡ፣ ንልቡ ሰሚዑ ዝኸይድ ሰብ፣ ኣንጻር ዓመፅ ጠጠው ዝበለ ሰብ፣ ሓቀኛ ዝኾነ መነባብርኡ ዝገልጽ ሰብ ምንም ዘሰክፍ የብሉን። ርግጽ እዩ፣ ብዘለዎም ፕሮፓጋንዳ፣ ብዘለዎም ናይ ነዊሕ ልምዲ፣ እዚ ኣብ ኤርትራ ዘሎ ስርዓትን መሓውራቱን ነዚ ሰብ እዚ ክጸርፍዎ፣ ብመሸንጎጋ ከዋርድዎ ጸኒሖምን ኣለውን። ትማሊ ትማሊ እውን ከይተረፈ ብመገዲ ጋዜጣ፣ ብመገዲ እዚ ናይ ኤሪ ቲቪ ዝመጸ መግለጺ ተዳሪእና፣ ሃሱሳት፣ ዕሱባት፣ ናይ ምዕራባውያን ልኡኻት፣ ናይ ህወሓት ልኡኻት፣ ናይ ከምዚ። ሕጂ መንግስቲ ኮይኑ ክዛረበሉ ወይ ድማ ሓደ መንግስቲ ኮይኑ እዚ ዓይነት ዘረባ ክዛረብ ኣይትጽበዩን ኢኻ፣ ግን እቲ ግዕዝና ኣነባብርኦም ከምኡ ስለ ዝኾነ እቲ ነገር እቲ ብኸምኡ ይቕጽልዎ ኣለዉ። ብሓፈሻ ግን ንሶም ዝገበሩ ይግበሩ፣ ስርሖም ይስርሑ። ኣንጻር ፕሮፓጋንዳ ናቶም ክግበር ዝግብኦ ነገር እንተ ደኣ ኣሎ ኮይኑ፣ ርእሱ ዝኸኣለ መደብ ወይ ደኣ ርእሱ ዝኸኣለ መስርሕ ኣለዎ። ኣብዚ ወጺኻ ዝዝረበሉ ነገር ኣይኮነን። ነፍሲ ወከፍ ኣካይዳ ርእሱ ዝኸኣለ ነገራት ወይ ድማ ኣገባባት ስለ ዘለዎ፣ ብዛዕባ እቲ ኣገባባት ኣብዚ ምዝራብ ኣገዳስነት የብሉን። ብሓፈሻ ግን እቲ ዘሎ ኩነታት እዚ ስለ ዝኾነ፣ ሰብ ነቲ ዘሎ ነገር ተረዲኡ፣ እቲ ክገብሮ ዘለዎ ነገር ይገብር። ሰብ ዓቕሚ እዩ ዝስከም፣ ዝበልዖ እዩ ዘጉስዕ። እቲ ሓሶት፣ ፕሮፓጋንዳ፣ ጸለመ፣ ዘመተ፣ ዓመጽ ዝለመደ ሰብ፣ ዓመጽን ሓሶትን ፕሮፓጋንዳን ልኽብጥናን ውርደትን ክዛረብ እዩ፣ ክተፍእ እዩ። እቲ ንሕልንኡ ዝነብር፣ ንሓቂ ዝነብር፣ ንቕንዕንኡ ዝነብር ከኣ ኣብ ኣካይድኡ፣ ኣብ ኣዘራርብኡ፣ ኣብ ኣነባብርኡ ንሱ እዩ ዘጉስዕ። ስለዚ ሰብ ዝበልዖ እዩ ዘጉስዕ ማለት እዩ። ካልእ ብዙሕ ነገር ንሰሚዕና፣ ባዕሎም እምኒ ደርብዮም፣ ባዕሎም ሽግር ኣምጺኦም፣ ሽግር ምስ ተፈጥረ ንሰባት ዝውንጅሉ፣ ካልእ ካልእ መድረኽ ምስ መጸ ብዙሕ ነገር ዝገብሩ ሰባት ንዕዘብ ኣለና። ካብቲ ኣብ ኤርትራ ዘሎ ስርዓት ጀሚርና ክሳብ እቶም ብውልቂ ዝዛረቡ ሰባት። ሓፈሻዊ ግን እዚ ህዝቢ እዚ ጸዋር እዩ፣ እዚ ህዝቢ እዚ ዓቕላም እዩ። ንልዕሊ 15 ዓመት ኣብ እስራኤል ተቐሚጡ እምኒ ኣይደርበየሎምን፣ ቴንዶም ኣየቃጸለሎምን፣ ከምቲ ዝጸርፎ ኣይጸረፎምን፣ ዜግነት ኣይሐደጎምን። ስለዚ ይትረፍ ዶ እዚ ብመከራ፣ ብሲና፣ ብጥይት፣ ብጭጉራፍ፣ ብዝተፈላለየ ተቐጥቂጡ ዝመጸ ሰብሲ፣ ኣብ ጥዑም ኩነታት ዘሎ ሰብ እውን እንተ ደኣ ኣዋሪድካዮ፣ እንተ ደኣ ኣጨኒቃዮ፣ እንተ ደኣ መከራ ኣብዚሕካሉ፣ ዘይስሙ እንተ ደኣ ሂብካዮ፣ ተኺሒድካዮ፣ ህልውንኡ እንተ ደኣ መንጢልካዮ፣ ሰብኣውነቱ፣ ክብሩ እንተ ደኣ ኣሕዲግካዮ፣ ክገብሮ ዝኽእል መቸም ኣብዚ ዝዝረብ ኣይኮነን። ብዙሕ ክግበር ይከኣል እዩ። ብዙሕ እዩ ዝግበር። እዚ ኮይኑ ግን እቲ ክግበር ዝግብኦ ነገር እሱ ይጽናሕልና እሞ፣ እቲ ዝኾነ ኮይኑ ኣሎ፣ እቲ ክሳብ ሕጂ ክግበር ዝጸንሐ ወይ ድማ ክኽየድ ዝጸንሐ ነቲ ስርዓት ዝምጥን ግብረ መልሲ እውን ኣይኮነን ጸኒሑ። ነቲ ስርዓት ዝምጥን ኣካይዳ እውን ኣይኮነን ጸኒሑ። ሽሕ እኳ ሰብ ስለ ሓቂ ጠጠው ኢሉ፣ ስለ ርትዒ ክምጉትን ስለ መሰሉ ክቃለስ እንተጸንሐ፣ ብልክዕ ግን ብመንጽር እቲ ስርዓት ዝኸዶ ዝነበረ ናህሪ ኣብ ሰዓቱን ኣብ ገዚኡን ዝኾልፍ ንዕኡ ግብረ መልሲ ዝህብ ወይ ድማ መኣዝኑ ዘቐይር ኣካይዳ ወይ ኣነባብራ ኣይጸንሐን። እዚ ኸኣ ርእሱ ዝኸኣለ በዳሂ ህይወት ስለ ዝኾነ እዩ እቲ ናይ እስራኤል ህይወት። ካብ ሎሚ ንደሓር ግን እቲ ክኸውን ዘለዎ ነገር፣ እቲ ክግበር ዘለዎ ነገር እንዳገበርካ፣ ልዕሊ ማንም ከኣ ኣንጻር ሕልናኻ ክንበር ስለ ዘይክእል፣ ኣብቲያ ትባድም ዘላ ዓድን ዝጠፍእ ዘሎ ህዝብን ፋሕፋሕ ዝብል ዘሎ ህዝብን ነዚ ነገር እዚ ዝግትኣሉ መድረኽ፣ እቲ ኣብ እስራኤል ዘሎ ኤምባሲ ናይ ኤርትራ እውን ካብዚ ዘለዎ ስድነት ንላዕሊ መታን ከይቅጽል፣ ካብዚ ዘለዎ ናይ ሽፍትነት ኣሰራርሓ መታን ከይቅጽል፣ ኣእዳውን ኣእጋሩን ጠርኒፉ ክኸደሉ ዝኽእል ኣገባብ ምግባር ናይቲ ኣብ እስራኤል ዘሎ ናይ ስደተኛ ስራሕ እዩ። ብኩሉ ኤክስፐንስ፣ ብኩሉ እቲ ክገብሮ ዝኽእል ነገር ገይሩ፣ እዚ ኤምባሲ እዚ ኤምባሲ ኮይኑ፣ ተኸኢሉ ኤምባሲ ኮይኑ ክኸይድ፣ ነቶም ወገናቱ፣ ነቶም ዜጋታቱ ውሕስነት ከረጋግጽ። እንተ ደኣ ዘይክእል ኮይኑ ኸዓ፣ ምናልባት ከምዚ ናይ በዓል ካናዳ፣ ናይ ካልእ ካልእ፣ ሳንጡ ጠቕሊሉ ኤርትራ ዝኸደሉ መገዲ ምፍጣር እውን፣ እዚ ክንሕሰብ ዘለዎ ጉዳይ ኣይኮነን። ምክንያቱ ልዕሊ ህልውና፣ ልዕሊ ህይወት ዝበልጽ ነገር ስለ ዘየሎ፣ እዚ ብእስራኤል ዘሎ ኤምባሲ ስርዓት ክገብር ዝኽእል ተደኣ ኮይኑ ጽቡቕ፣ ስርዓት ክገብር ዘይክእል ኮይኑ ኸዓ፣ ልክዕ ከምተን ካልኦት ሃገራት ሳንጡ ጠቕሊሉ ንዓዱ ናብቲ ዘፍቅሮ ወይ ድማ ናብቲ ዝለኣኾ ስርዓት ክኸይድ ከም ዘሎ ምግባር እውን ምናልባት ሎሚ ዘይክኸውን ይኽእል ግዜኡ፣ ጽባሕ ዘይክኸውን ይኽእል። ብዛዕባ እዚ እውን ክሕሰበሉ ዘለዎ፣ ክግበረሉ ዘለዎ፣ ክጸዓረሉ ዘለዎ ጉዳይ። ክሳብ ሕጂ ብምሉእ ዓቕሙ እዚ ብእስራኤል ዘሎ ኤርትራዊ ብዛዕባ እዚ ናይዚ ኤምባሲ ጉዳይ ዝጸዓረሉ ኮይኑ ኣይስምዓንን። ካብ ሎሚ ንደሓር ግን፣ ክሳብ ኣብ እስራኤል ዘሎ ህዝቢ ብህይወት ንኽጠፍእ፣ ህልውኑ ንኸብቅዕ እንተ ደኣ ኩሉ ዓይነት ነገር ዝገብር ኮይኑ፣ ልዕሊ ህልውና ክመጽእ ዝኽእል ነገር ስለ ዘየሎ፣ እዚ እውን ብኣግኡ ክሕሰበሉ ጽቡቕ ኮይኑ ይስምዓኒ። እቲ ኤምባሲ ንባዕሉ ወይ እቶም ናይቲ ቤት ጽሕፈት ኣካላት ኣብቲ ሓዊ ዘይርከቡ፣ ኪዱ ህረሙ ቅተሉ ተባሂሎም ዝጎዩ ሰባት ግን ይትረፍ ዶ እዚኣቶም ወይ ድማ ይትረፍ ዶ እዞም ህዝቢ እዚኦም ኣብ እስራኤል እንዳነበሩ፣ ኣብ እስራኤል ዓመታት ተቐሚጦም ነዚ ህኮት እዚ እንዳፈጠሩ ዝኸዱ ሰባት፣ እቲኦም ብዙሕ ግዜ መስዋእቲ ከፊሎም ሰንኪሎም ብዙሕ ጉዕዞ ዝሓለፉ ናይቲ ስርዓት ምስኡ ዝነበሩ ኣካላት ዝርስዕ፣ ብዛዕባኡ እውን ታሪኾም ካብ ቴሌቪዥን ድዩ ካብ ኣርካይቭስ ድዩ እንዳሓኸኸ ዝነብር ዘሎ ስርዓት እዩ። እዚኦም ኣይኮነን ኣምላኽ ኣይግበሮ እምበር ሕማቕ እንተ ኣጋጢምዎም፣ ከም ዝነበሩ እውን ኣይፈልጦምን እዩ፣ ኣይዝክሮምን እዩ። ስለዚ እዚ ስለ ዝኾነ ካብቶም በቲ ስርዓት ዝተጠልሙ፣ ብዙሕ ጉዕዞ ዝተጓዓዙ፣ ብዙሕ መስዋእቲ ዝኸፈሉ፣ ብዙሕ ድኻም ዝደኸሙ፣ ብዛዕባ ደቆም ዘይተሓስበሎም፣ ብዛዕባ ስድርኦም ዘይተሓስበሎም፣ ብዛዕባኦም እውን ሰንኪሎም፣ ዓዲ ውዕል ኮይኖም ክኣልዮም ዘይከኣለ ስርዓት፣ ነዚ እውን ሓሲቦም ደጋጊሞም ኣስተውዒሎም፣ ጽባሕ እውን ንሳቶም ኣብ ጥራሕ ጎልጎል ግዳይ እንተኾኑ፣ እዚ ስርዓት እዚ ጉዳዩ ከም ዘይኮነ ፈሊጦም ናብቲ ንቡር ክምለሱ፣ ህዝቢ እዩ ነባሪ። ብዛዕባ እቲ ህዝቢ ክሓልፉ። እቲ ስርዓት ጽባሕ ንግሆ ክኸይድ እዩ፣ ብዛዕባ እቲ ህዝቢ ክሓስቡ፣ ኣብ ጎኒ እቲ ህዝቢ ክኾኑ፣ ብዛዕባ እቲ ውጹዕ ህዝቢ ኣስተብሂሎም፣ ጽባሕ እውን ንሳቶም እንተ ብውልቂ እንተ ብእኩብ ኣብ ርእሶም ክትወርድ እያ። እቲ ኣብ ልዕሊ ኤርትራዊ ዝወርድ ዘሎ ጉዳያት እዚ ክሳዕ ዝኾነ፣ እቲኦም ሰብ ንምህራም፣ ሰብ ንምስንካል፣ ካልእ ካልእ ሽግር ንምፍጣር ትጎዩ ዘለኹም እውን፣ እዚ ዘሎ ስርዓት ይንዋሕ ይሕጸር ክሓልፍ እዩ። ጽባሕ ምስ ህዝቢ ኤርትራ ክትነብሩ፣ ህዝቢ ንዘለኣለም ዝነብር እዩ። እቲ ስርዓት ጽባሕ ንግሆ ዝኸይድ እዩ። እዚ ምዃኑ ፈሊጥኩም፣ ንዓኹም፣ ንደቅኹም፣ ንቤተሰብኩም፣ ንወገንኩም ሕማቕ ታሪኽ ከይትገድፉ፣ ብዓብዩ እውን ጽባሕ ንግሆ ኣብታ መጻኢት ኤርትራ ሽግርን መከራን ብሕግን ብስርዓትን ትሕተቱሉ መገዲ ክመጽእ ስለ ዝኽእል፣ ነዚ ኣስተብሂልኩም ናብቲ ንቡር ህይወት ሰብ ዝሓስቦ ሓሳብ ክትሓስቡ በዚ ኣጋጣሚ መልእኽተይ ከመሓላልፍ ደስ ይብለኒ። ብዓብዩ ግን እቲ ቀንዲ መልእኽቲ ወይ ድማ እቲ ቀንዲ ሓሳብ ንኹሎም እቶም ዝተፈላለየ ኣጋጣሚ መህረምቲ ይኹን መቑሰልቲ ዝበጽሖም ወገናት፣ ቤተሰብ ይኹኑ ኣብ ዙርያኦም ዘለዉ ሰባት፣ ኩሉ እቲ ብሓፈሻ ከኣ ድቃስ ስኢኑ ዝቐነየ ኣብ እስራኤል ዘሎ ህዝቢ እግዚኣብሄር ሰላሙ ክህቦ፣ ምርግጋእ ክህቦ፣ እቲ ናይ ፍትሒ ኣምላኽ፣ እቲ ናይ ርትዒ ኣምላኽ ከኣ ፍትሕን ርትዕን ከውጽኣሉ ናቱ ቅዱስ ፍቓድ ይኹን። ኣብ ቀጻሊ ዘሎ ጉዕዞ ህይወት፣ ብመገዲ መንግስቲ እስራኤል ይኹን ብካልእ ካልእ ዘሎ ጉዳያት እንታይ ከም ዝመስል ኣብ ቀጻሊ ኩላትና እንዳተኸታተልና ውልቀ ሰብ ክሳብ ብእኩብ እቲ ክግበር ዘለዎ ክንገብር ከኣ ዘለኒ ለበዋ ከመሓላልፍ ይደሊ። ኩላትኩም ተገዲስኩም ስለ ዝሰማዕኩምኒ የመስግን። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር። ኣሜን።